ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 14 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ኣብ ኢትዮጵያ ዑደት ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ኣብ ሓጽቢ ሕዳሰ በጺሑ። ህዝቢ ንኡስ ዞባ ሃበሮ ውሕስነት መግቢ ንምውሓስ ዘየቋርጽ ወፈራታት ከካይድ መዘኻኸሪ ቀሪቡ። ኣብ መስመር ኢግላ ደምሒና ፎሮ ዘለዋ ዓድታት ተጠቀምቲ መሰረታዊ ማሕበራዊ ኣገልግሎታት ክኾና በቒዐን። ኣሜሪካ ንደሴት ታይዋን እትገብሮ ዘላ መሸጣ ኣጽዋር ከተቋርጾ ቻይና ደጊማ ጸዊዓ። ብግሬት ቤሪየር ሪፍ ዝፍለጥ ዕምባባታት ባሕሪ ኣውስትራልያ ኣስታት ፍርቂ ክፋሉ ከም ዝሓረረ ተገሊጹ። ቻይናን ህንድን ዶባዊ እጀታ ዝጠንቁ ምትፍናን ንምህዳእ ናይ ላዕለዎት ኣዘዝቲ ሰራዊት ርክብ ኣካይደን። ኣብ ኢትዮጵያ ዑደት ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ትማሊ 13 ጥቅምቲ ኣብ ሓጽቢ ሕዳሰ በጺሑ። ንዝተዳለወ ዜናዊ ጸብጻብ ሻም ተወልደ ከቕርቦ እዩ። ብዕድመ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ኣብ ኢትዮጵያ ዑደት ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ትማሊ 13 ጥቅምቲ ኣብ ሰዓታት ድሕሪ ቀትሪ ኣብ ሓጽቢ ሕዳሰ ማለት ዘ ግራንድ ሪናይሰንስ ዳም በጺሑ። እዚ ኣብ ክልል ቤንሻንጉል ጉሙዝ ዝሰላሰል ዘሎ ፕሮጀክት ምስ ተዛዘመ 6,000 ሜጋዋት ጸዓት ኤሌክትሪክ ከመንጩ ትጽቢት ከም ዝግበር ክኢላታትን ኣካየድቲ ስራሕን ናይቲ ፕሮጀክት ንፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ገሊጾምሎም። ኣብዚ እዋን እዚ ኣብ ታሽዓይ ዓመቱ 76 ሚእታዊት ጠቕላላ ስርሑ ተዛዚሙ ዘሎ ሓጽቢ ሕዳሰ ምሉእ ብምሉእ ምስ ተዛዘመ 78 ቢልዮን ሜተር ኪዩብ ማይ ናይ ምሓዝ ዓቕሚ ክህልዎ እዩ። ኣብቲ ዕለት ኣብ ሰዓታት ቅድሚ ቀትሪ ድማ ፕሬዚደንት ኢሳያስ ኣፈወርቂ ብቀዳማይ ሚኒስተር ኣብይ ኣሕመድ ተሰንዩ ኣብ ክልል ደቡብ ዝሰላሰል ዘሎ ፕሮጀክት ሓይሊ ኤሌክትሪክ ኮይሻ በጺሑ። እዚ ጠለብ ጸዓት ንምምላእን ጽላት ቱሪዝም ንምምዕባልን ዝሰላሰል ዘሎ ፕሮጀክት እዚ ዛጊት 36 ሚእታዊት ከም እተዛዘመ፣ ዕላምኡ ድማ 2,200 ሜጋዋት ሓይሊ ኤሌክትሪክ ንምምንጫው ምዃኑ ኣብቲ ኣጋጣሚ ተገሊጹ። ፕሮጀክት ሓይሊ ኤሌክትሪክ ኮይሻ ኣካል ናይቲ ኣብ ፈለግ ግበ ኦሞ ዝሰላሰል ዘሎ ዓበይቲ መደባት ልምዓት እዩ። ፕሬዚደንት ኢሳያስ ኣብ ቀዳማይ መዓልቲ ዑደቱ ኣብ ዩኒቨርሲቲ ጅማ፣ ሕርሻ ቡን ጅማ፣ መደበር መመንጨዊ ሓይሊ ኤሌክትሪክ ግልግል ግበ 3፣ ከምኡ እውን ሃገራዊ ተፈጥሮኣዊ ፓርክ ጨበራ ጩርጩራ ከም ዝበጽሐ ይዝከር። ህዝቢ ውሕስነት መግቢ ንምርግጋጽ ኮማዊ ተሳትፎ ከዕዝዝ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ምስ ወከልቲ ህዝቢ ንኡስ ዞባ ሃበሮ ኣብ ዘካየዶ ርክብ ኣዘኻኺሩ። ወኪል ኤሪና ሃብተ ገርግሽ ተስፋ ማርያም ንዝለኣኾ ጸብጻብ ዳንኤል ገብሩ ከቕርቦ እዩ። ህዝቢ ንኡስ ዞባ ሃበሮ ንዘይምዕሩይ ዝርግሐን ትሑት ዝዓቐኑ መጠን ዝናብ ክራማትን ብምግንዛብ፣ ውሕስነት መግቢ ንምውሓስ ዘየቋርጽ ጻዕሪ ከካይድ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣዘኻኺሩ። ኣምባሳደር ዓብደላ ነዚ ዘዘኻኸረ፣ ኣብ ንኡስ ዞባ ሃበሮ ብህዝብን ህዝባዊ ሰራዊትን ዝስርሑ ዘለዉ ጽርግያታት፣ መእለዪ ውሕጅ ፊዛን ምዕቃብ ማይን ሓመድን ድሕሪ ምዕዛብ፣ ምስ ወከልቲ ህዝቢ፣ ኣስራሕትን ኣመሓደርትን ኣብ ዝተራኸበሉ ኮይኑ፣ መእለዪ ውሕጅ ፊዛ ብዘጋጥሞ ብርቱዕ ውሕጅ ቀጻሊ ይፈርስ ስለ ዘሎ፣ ንቐጻሊ ድልዱል፣ ዘተኣማምን፣ ጽኑዕን ኮይኑ ንኽስራሕ ብመሃንድሳት ጽጹይ መጽናዕቲ ክግበረሉ፣ ህዝቢ ድማ ኮማዊ ተሳትፎ ኣብቲ ፕሮጀክት ከሐይል ኣተሓሳሲቡ። ኣብ ክፍሊ ህንጻዊ ልምዓት ዞባ ዓንሰባ ሓላፊ ሕርሻዊ ትሕተ ቅርጺ መንእሰይ ገብረመስቀል ተወልደ ብጊድኡ፣ እቲ ገለ ክፋሉ ተሰይሩ ካብ ኣገልግሎት ወጻኢ ኮይኑ ዝጸንሐ መእለዪ ውሕጅ ፊዛ፣ መንግስቲ ኣብ ቀዳምነት ሰሪዑ ይሰርሓሉ ከም ዘሎ ብምሕባር፣ መደብ መጠን ንኡስ ውሁድ ስድራ ቤታዊ ሕርሻ ኣማዕቢልካ፣ ኣመጋግባን መነባብሮን ሓረስቶት ንምምሕያሽን ንምምዕባልን ዝዓለመ ምዃኑ ገሊጹ። ካብ 1 ሓምለ ጀሚሩ ብህዝብን ሰራዊትን ብዝሰላሰል ዘሎ ዕማም፣ ካብ ሰረዋ ከባቢ ንኡስ ዞባ ሓመልማሎ ክሳብ ሃበሮ ጸሊም ናይ ሓመድ ጽርግያ ናይ ምስፋሕን ምጽጋንን ስርሓት ክካየድ እንከሎ፣ ብውሕጅ ክራማት ፈሪሱ ንዝጸንሐ መእለዪ ውሕጅ ፊዛ ናይ ምዕራይን ብድበት ተዓጽዩ ዝጸንሐ መስመራት ናይ ማይን ምኽፋትን ኣስታት 25 ሄክታር ናይ ምልማዕ ተኽእሎ ተፈጢሩ ከም ዘሎ ዝሓበረ ኣመሓዳሪ ንኡስ ዞባ ሃበሮ ኣቶ ፍትዉ ገብረመስቀል ድማ፣ ምስ ገዚፍ ውሕጅ ሩባ ዓንሰባ መንግስቲ ኣቓልቦ ብምሃብ ናይ ማሽነርን ካልእን ሓገዛት ክግበረሎም ተላብዩ። ኣብ ሰለስተ ኣዋርሕ ልዕሊ 119,000 ሜትር ኪዩብ ዛላታት፣ ኣብ መጋሃጫታት ማይ ኩዕታትን ድማ ልዕሊ 600,000 ሜትር ቅናታዊ ዛላታት፣ ኣብ ፕሮጀክት ፊዛ 7,500 ሜትር ዛላታት፣ ከምኡውን ኣብ 97 ሄክታር ግራውቲ ዛላታት ከም ዝተሰርሐን ዝተጸገነን ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የመልክት። ኣብ መስመር ኢግላ ደምሒና ፎሮ ዘለዋ ንኡስ ዞባ ፎሮ ዓድታት ደናንሎ፣ ድንጉለ፣ ጊርጋሮ፣ ኡምለ፣ ሱርዱን ዕመር ቃብረን ተጠቀምቲ መሰረታዊ ማሕበራዊ ኣገልግሎታት ክኾኑ ከም ዝበቕዑ ነበርተን ገሊጾም። ንኤሪና ኣብ ዝሃብዎም ሓበሬታ፣ ኣብ ኣዝዩ ኣጻድፍ ከባቢታት ስለ ዝነብሩ፣ ካብ ናብ ከተማታት ክንቀሳቐሱ ይሽገሩ ምንባሮም ጠቒሶም፣ ኣብዚ ግዜ እዚ ግን ጽርግያ ኢግላ ደምሒና ፎሮ ብማእከሎም ሰንጢቑ ስለ ዝሓልፍ ዝነበሮም ጸገማት በብእዋኑ ክፍትሓሎም ከም ዝጀመረ፣ ኣብያተ ትምህርቲ ባስካታት ማይ ከም ዝተሰርሐን ንብምሉኡ ጎቦታት ድዖትን ከባቢኡን እተገልግል ኣብ ኡምለ መደበር ጥዕና ከም ዝተኸፍተት ሓቢሮም። ነፍሰ ጾራት ናብ ዓዲ ቀይሕ ወይ ፎሮ ክወስድወን ብዙሕ ጸገም የጋጥሞም ከም ዝነበረ ብምዝካር ድማ፣ ኣብ ከባቢኦም መደበር ጥዕና ብምኽፋታ ጸገሞም ከም ተቓለለ፣ ዝስተ ማይ ንምርካብ ኣስታት 2 ሰዓታት ዝጓዓዙ ዝነበሩ፣ ኣብ ከከባቢኦም ዝሃረመ ዝናብ ዝኽዝንሉ ባስካታት ብምስራሕ ጸገሞም ግዝያዊ ፍታሕ ከም ዝረኸብሉ ብምሕባር፣ ነባሪ ፍታሕ ንኽረኽቡ ዝምልከቶ ኣካል ትሕተ ባይታዊ ማይ ብምፍታሽ ዒላታት ክኹዕተሎም ተላብዮም። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብግዲኡ፣ ኣብ ደናሎ፣ ዑምለ፣ ዑምር ቃብረ መባእታ ኣብያተ ትምህርቲ፣ ኣብ ኡምለ መደበር ጥዕና፣ ኣብቲ ከባቢ ብሓፈሻ ሸውዓተ ባስካታትን ክልተ ራሕያታትን ብምስራሕ ዝነበሮም ሽግር እናተቓለለ ከም ዝመጸ ገሊጹ። ነበርቲ እቲ ከባቢ ብወፈራ ናብ ርሑቕ ቁሸታት ዘእቱ መንገዲ ብምስርሖም ምስ ከባቢኦም ብቐረባ ክራኸቡ ከም ዝበቕዑ ጠቒሱ ድማ ኣቶ ዑስማን፣ ኩባንያ ዓዲ ሃሎ ቁጽሪ 4 ጎኒ ጎኒ ዝሰርሕዎ ጽርግያ ኣብ ዓድታት ሰብን ጥሪትን ዝሰትይዎ ማይ ዝኽዝን ራህያታት ብምስራሖም ኣብ መነባብሮ እቲ ከባቢ መስተርሆት ከም ዝተፈጥረ ኣረዲኡ። ኣብ ከተማ መንደፈራ ምምሕዳር ከባቢ ዓዲ ሓሪ ብዝናብ ተባሕጒጉ ንተሽከርከርትን ኣጋርን ኣሸጋሪ ኮይኑ ዝጸንሐ ናይ ሓመድ ጽርግያ ነበርቲ ምምሕዳር ከባቢ ምስ ሰብ ጸጋ ብምውህሃድ ጸጊኖሞ። ተሳተፍቲ ናይቲ ዕማም ንኤሪና ኣብ ዝሃብዎ ሓበሬታ፣ ብምብልሻው ናይቲ ጽርግያ ተሽከርከርቲ ክኣትውኦ ዘይክእላ ቦታታት ከም ዝነበረ ጠቒሶም፣ ነቲ ጸገም ንምፍታሕ ተበግሶ ከም ዝወሰዱን ጽቡቕ ይሰላሰል ከም ዘሎን ሓቢሮም። ምምሕዳር ከባቢ ዓዲ ሓሪ ብዘለዋ ኣቀማምጣ ካብተን ቀጻሊ ብክራማት ዝሽገራ ምዃነን፣ ብፍላይ ሎሚ ዓመት ብዝነበረ ክራማት ድማ መብዝሕትኡ መራኸቢ ናይ ሓመድ ጽርግያ ከም ዝተበላሸወን ዝሓበረት ኣመሓዳሪት ምምሕዳር ከባቢ ወይዘሮ ሓዳስ ተስፉ፣ ዓመት መጸ ጽገና ዝግበረሉ እኳ እንተኾነ፣ ንነባሪ ፍታሕ ዓበይቲ ሩባታት ብጋብዮናት ንምኽልካሉ መንግስቲ ደገፍ ክገብረሎም ተላብያ። ሓላፊ ቁጠባዊ ልምዓት ንኡስ ዞባ መንደፈራ ኣቶ ማእከለ ተስፋሚካኤል ብወገኑ፣ ምምሕዳር ከባቢ ዓዲ ሓረ ንዝወሰድዎ ተበግሶ ብምንኣድ፣ መስመር ዓዲ ጋውል፣ እንዳ ማንኤል፣ ነዊሕ ዝባን፣ ኩደ ፈላስን ሱሪ ምሕራም ጌዶን ንዘሎ ናይ ሓመድ ጽርግያ ኣብዚ እዋን እዚ ካብ ስራሕ ወጻኢ እናኾነ ይኸይድ ስለ ዘሎ፣ ነበርቲ እቲ ከባቢ ክሳብ ብመንግስቲ ኣድላይ ፍታሕ ዝግበረሉ ዓቕሞም ዝፈቕዶ ናይ ጽገና ንጥፈታት ከካይዱ ጸዊዑ። ኣብ ዞባ ማእከል ንኡስ ዞባታት ፓራዲዞ፣ ጋላ ነፍሒ፣ ኣብ ዞባ ደቡብ ንኡስ ዞባ ዓዲ ዃላን ኣብ ንኡስ ዞባ ጊንዳዕ ደንጎሎ ላዕላይን ንጽጉማት ገንዘባውን ዓይነታውን ሓገዝ ተገይሩ። እቲ ሓገዝ ኣብ ዓዲ ኣቤቶ ንኡስ ዞባ ፓራዲዞ ገበርቲ ሰናይ ዘወፈይዎ ልዕሊ 109,000 ናቕፋን ካልእ ዓይነታዊ ሃለኽትን ን372 ጽጉማት ክዕደል እንከሎ፣ ኣብ ንኡስ ዞባ ጋላ ነፍሒ ድማ ን360 ደገፍ ዘድልዮም ጽጉማት 24,000 ናቕፋ ተዋሂቡ። ኣብ ንኡስ ዞባ ዓዲ ዃላ ሰብ ጸጋ ተወለድቲ ዓዲ ጮማይ ምምሕዳር ከባቢ ዑና ጋዕቤን ዝለገስዎ 87,500 ናቕፋ ኣብ ዓዶም ጸገም ንዘለዎም 219 ስድራ ቤታት ተኸፋፊሉ። ኣብ ደንጎሎ ላዕላይ ንኡስ ዞባ ጊንዳዕ ድማ ን21 ጽጉማት ንነፍሲ ወከፎም 1,000 ናቕፋ ደገፍ ተገይሩ። ሓገዝ ዝተገብረሎም ስድራ ቤታት ህዝብን መንግስትን ንዝገብርሎም ዘለዉ ሓገዝ ኣመስጊኖም። ስዒቡ ዝቐርብ ዜናታት ወጻኢ ንምክትታልኩም ደጊምና ብኽብሪ ንዕድም። ኣሜሪካ ንደሴት ታይዋን እትገብሮ ዘላ መሸጣ ኣጽዋር ከተቋርጾ ቻይና ብ13 ጥቅምቲ ደጊማ ጸዊዓ። ቻይና ነዚ ጻውዒት እዚ ዘቕረበት፣ ኣሜሪካ ነታ ደሴት ሚሳይላትን ሰብ ኣልቦ ነፈርቲ ውግእን ዘጠቓልል ዝተራቐቐ ተወሰኽቲ ኣጽዋር ክትሸጠላ መደብ ከም ዘለዋ ድሕሪ ምቅልሑ እዩ። እቲ ውጥን ንፖሊሲ ሓንቲ ቻይና ዝጻረር ምዃኑ ዝገለጸ ሚኒስትሪ ጉዳያት ወጻኢ ቻይና፣ ሃገሩ ንምግትኡ ኣድላይ ዝበለቶ ስጉምቲ ክትወስድ ከም እትኽእል ኣጠንቂቑ ኣሎ። ኣሜሪካ ኣቐዲማ ንደሴት ታይዋን ቢልዮናት ዶላር ዝዋግኡ ኣጽዋር ከም ዝሸጠትላ ዝፍለጥ ኮይኑ፣ ቻይና ብትሪ ከም ተቓወመቶ ጸብጻባት የረድኡ። እዚ ኣብ መንጎ ኣሜሪካን ደሴት ታይዋንን ዝግበር ዘሎ መሸጣ ኣጽዋር ብኣሉታ ተጸልዩ ንዘሎ ዲፕሎማስያዊ ዝምድና ኣሜሪካን ቻይናን መሊሱ የጋድዶ ከም ዘሎ ተንተንቲ ይጠቕሱ። ኣብ ኣውስትራልያ ዝርከብ ሓደ ካብ ቀንዲ መስሕብ በጻሕቲ ዝኾነ ብግሬት ቤርየር ሪፍ ዝፍለጥ ዕምባባታት ባሕሪ ብሰንኪ ዓለማዊ ዋዒ ኣስታት ፍርቂ ክፋሉ ከም ዝሓረረ ጸብጻባት ኣከባቢ ሓቢሮም። እቲ ክስተት ኣቐዲሙ ኣብቲ ውቁብ ማያዊ ስርዓተ ማሕድሮ ማለት ኤኮሲስተም ካብ ዘጋጠመ ተመሳሳሊ ተርእዮ እቲ ዝኸፍአ ምዃኑ እቶም ጸብጻባት ገሊጾም። ክሊማዊ ምምዝባል ዘስዓቦ ዓለማዊ ዋዒ ምስ ዘይንኪ ኣብቲ ዕምባባታት ዝወርድ ሃስያ ብዕጽፊ ከም ዝዛይድ ክኢላታት ኣከባቢ ስግኣቶም ይገልጹ። ብሰንኪ እቲ ዕንወት ኣብቶም ዕምባባታት ዝተመርኮሱ ዓሳታትን ካልኦት እንስሳታትን ሓደጋ ምጽናት ከንጸላልዎም ከም ዝኽእል እቶም ክኢላታት ኣጠንቂቖም። ግሬት ቤርየር ሪፍ ቅድሚ ሓያሎ ዓመታት ኣብ መዝገብ ዓለማዊ ውርሻ ዝሰፈረ ሓደ ካብ ዓበይቲ ማያዊ ስርዓተ ማሕድሮ እዩ። ይኹን እምበር ብሰንኪ ክሊማዊ ምምዝባል ሰሓብነቱ እናጎደለ ይመጽእ ብምህላው ካብቲ ኣህጉራዊ መዝገብ ከይስረዝ ስግኣት ኣሎ። ክሊማዊ ምምዝባል ቀንዲ ጠንቂ ዕንወት ኣከባቢ ኮይኑ ከም ዘሎ ይፍለጥ። ቻይናን ህንድን ኣብ መንጎአን ተፈጢሩ ዘሎ ዶባዊ እጀታ ዝጠንቁ ምትፍናን ብዲፕሎማስያዊ ዘተ መዕለቢ ንምርካብ ብ12 ጥቅምቲ ናይ ላዕለዎት ኣዘዝቲ ሰራዊት ርክብ ኣካይደን። እቲ ርክብ ኣብቲ ብወገን ህንዲ እተመሓድሮ ክፋልቲ ዘከራኽረን ዶባት ዞባ ላዳካ ከም ዝተኻየደ ተገሊጹ። ኣብቲ ርክብ ዝተበጽሐ ስምምዕ ዝገልጽ ሓበሬታ ኣመልኪቱ ዝወጸ ወግዓዊ ሓበሬታ እኳ ዛጊት እንተዘየለ፣ ኣብ ምፍታሕ እቲ ጉዳይ ልዑል ኣበርክቶ ከም ዘለዎ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ቻይናን ህንድን ነቲ ብጉዳይ ዶባዊ እጀታ ኣብ መንጎአን ዝተኸስተ ወተሃደራዊ ወጥሪ ንምህዳእ ተደጋጋሚ ናይ ላዕለዎት ሰብ መዚ ርክብ ከካይዳ ምጽንሐን ይግለጽ። ኣብ ዝሓለፈ ወርሒ ሰነ ኣብቲ ኣከራኻሪ ዶባት ኣብ መንጎ ሰራዊት ክልቲኣን ሃገራት ብዝተወልዐ ግጭት 20 ኣባላት ሰራዊት ህንዲ ከም ዝተቐትሉ ኣይርሳዕን። ቻይናን ህንድን ኣስታት 3500 ኪሎ ሜተር ዝንውሓቱ ኣከራኻሪ ዶብ ከም ዘለወን እዩ ዝጥቀስ። ዝሓለፈ 24 ሰዓታት ኣብ ከተማ ኒው ደልሂ ህንዲ ዝተኸስተ ጽዑቕ ዒግታን ትክን ደሮናን ኣብ ነበርቲ ጥዕናውን ማሕበረ ቁጠባውን ጸገማት ፈጢሩ። ብሰንኪ እቲ ተርእዮ ምንቅስቓስ ነበርቲ ይኹን ተሽከርከርቲ ዳርጋ ኣቋሪጹ ከም ዝወዓለ ሰብ መዚ ከተማ ኒው ደልሂ ሓቢሮም። እቲ ኩነታት ነቲ ሰሙን እዚ ክጸንሕ ከም ዝኽእል ዝኣመቱ ናይ ቀረባ ተዓዘብቲ፣ ማሕበራዊ ጸገማት ነበርቲ ናይታ ከተማ ክብእስ ተኽእሎ ከም ዘሎ ገሊጾም። ከተማ ኒው ደልሂ ሓንቲ ካብተን ጽዑቕ መጠን ብከላ ኣየር ዝረኣየለን ከተማታት ዓለምና ምዃነን ይጥቀስ። ኣብታ ከተማ ምስ ብከላ ኣየር ብዝተኣሳሰር ሕማማት ዓመታዊ ኣሽሓት ሰባት ከም ዝሞቱ ጸብጻባት ውድብ ጥዕና ዓለም የረድኡ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም።